كبرات خطاتلتي ناي زي مدد نلو معت دما سلسة أزين تغنتي زخونا فيديوتات قريب لكم اللهو تقداميتي بزعبا تأنا مسكبدت متسسار بحاونا دكتور استوحبت مجلسي كتكون كلا تخلايتي دما بزعبا زلنا أجزار سنا زلنا عرائيان أجزار سنا زلنا واغان بزملكت حد أيهوداوي حبو زهابو أزي تغام زخونا حسابي سأسيت دما بزعبا حبدكنا إنه تصوق على تكساخندي كوداي ويدما تغامي كخون كم زخيل بحفتنا زتوهبه أزي تغام زخونا نجلتي أمودا تقريب لكم اللهم سوستين فيديو تقاتلون كابسلستين دما أزي تغامي زخونا حسب كم ترخبوري جتنيه ملء تحستو نمكتتال نباكم أبرا لغو السنة مكتتال سلام كمي وعيلكم نحن وعيلكم معمولا علمكم نزا فيديو زي أتكاتل وارد لهم سلامكم لكم فتو سلامكم كأبزيح يبل حنت نقر كنقركم أنا كل جزيسي أو حنوليت مالالس مخاني كل جزيز ريا نقر قال دخون نخلت سبعة دخون زا فيديو زي أتغير تخون اسكنا عخا تغير كاد تخون اسكنا عخا تغير كاد تخون نعخ خسك قولي حبلي أنا زين الزاربن كان من زي أن مسمعكم جين شير قبورو لي إلا يفلتني يومو اسخاتكم كأشير تغيركم ما نزا فيديو زي صبون يرو بزح زي خومي لا يفلتني اسخاتكم شير تغيركم هذا بلاتي بزحت سبات ابز اوان زي شكوري لعيلو كالسترول يلعيلو صوت دمي يلعيلو حكيم كمزي لكا كالسترول كا لعيلو يلني قبل بخا سبحلو ترأيي يلني كبد اقري يحمنلو فرسدانغا يحمنلو صوت دمي لعيلو اذا كل زملكتات سناي متى مخان تفلط وداني حدا نغير كنغركم حدا سب انت دا اسوسخيلو خون زغبو 8 9 اندحرالو اندحر كوينو حنت نغير كنغركم انت خغبر حكمنا يخيد تخيد اندحر كبدتكا نساخ تكونو زغباكا سوسخيلو السخا زلخايو 8 9 مخا الشكوركا لعيلو يلكالو صاق دمكا خالي يعيللو يلكالو كبد اغرخا خا يحمكالو فرسدانغا خا يحمكالو حقوخا خا يحمكالو اغرخا خا يحبطالو سلچوچوچو كوابلكالو تخت قبر حكمنا تخيد كنغركم كمز عينت ملكت اندحرالو اندحر كوينو تفلطو لكم ناي منتاي مخانو اذا ملكت زي اكلاتنا لعل عقن انت دا كبدت تسكيما اندحرالا اندحر كوينا معالتاوي اتملكت رياكشن تبو ناي اكلاتنا ملكتي حدا فرس لعل عقمون تراصعين كايو انتا يقبر عقل صيبو يحبر هاتن خون اكلاتنا خاني اتخخونو زغبو كابتو خخونو زغبو نلعل انت دا خيدو اندحرالو اندحر كوينو وي كاني اتخغبو دغبو انت زي هيب كايونا اكلاتكا اتصقم كمزي عينة رياكتي زهبنا تملكت انتهي بنا بركنا حملنا حقونا حملنا كبد اقرنا حملنا فرسدانغانا حملنا وي كاني اب حكمنا تراخينا خي فشكور كالي عيللو كالسترول كالي عيللو صوت دم كالي عيللو كمزي عينة ملكت زي يوهبنا معاز بلاد كيمستري زبهال نحكمنا مرمرا مسكبرنا از كل شجرات از خنغركم ابي زلو فوس انت رايلكمني ابتي مغبخالو اتو هوسبيتال 10 تجزيت مالالو سو زلها ابي زلو ابتخشنخا انت ايو هوسبيتال كايو اتمغبخاخي مدهانيت كايو نزم خوانسي مبصحت ناس نذكرو داني نفلط دوني سلازي لو معلتي بزا اغاطامي نخلهم كنغركم زلني انت دا كابتخ تكونو زغباك عقن لعل خيد كان دحرالخا اندحر كونكا بحكمنا زوم ساينزيوم اندحر توهيباتكا مدهانيت كحويكا يخيل دو انت رايلكمني نو نتتنق ديكونكا تعال زلخاس نتسعبيني خاتم حدر زلخا نتتنق جين انت ايو اكلاتكا كابتخ تكونو زغبان لعلي كيدالا مبزحت اسب ابزنهانا بروجرام كمتصخلو تقدامي تزريا كبدتي وسيخه كبدتي كقنس يزبلكا انت اخذت قنس دليخا دحريلكا كبدتي كقنس بلكا حجي دحر خبدت كالا له دق حوبي دحر خبدت انت يالو فاتكالي عيللو باسكرال فاتكالي عيللو
ጻጥደምካ ከልዕሎ ዝግብኦ ኣብ ልቢ ሰራውር ናይ ደምን ደሎ ናይ ቫስኩላር ፋት ዝበሃል እዚ ሽግር እዚ ልዒልሎ ኣብ ማዓጥቁና ደሎ ስብሒ ልዒልሎ ቦዲ ፋትና ልዒልሎ እዞም ኩሎም እዚኣቶም እንዳልዓሉ ክኸዱ ከለዉ እንታይ ይመጽእ ሽኮር ካልዒሉ ጻጥደም ካልዒሉ ኮሌስትሮል ካልዒሉ ንበሃል ማለት እዩ በየን ብሕክምና ስለዚ ነዚ ሽግር እዚ ክፍታሕ እንድሕር ኮይኑ ተቀዳማይ ክንገብሮ ዝግባአና እንታይ ንሕና ኣመጋግባና ኣብ ገዛና ክንዕርዮ ዝግባአና ነገር ኣሎ ኣብ ገዛኻ ክትዕርዮ ዝግባአካ ነገር ኣሎ ኣበይ ምሳኻ ኣብ ገዛኻ መዓልታዊ እትኸዶ ዘለኻ መንገዲ ቅርዑ ስለ ዘይኮነ እዩ ከምኡ ትኸውን ደለኻ ከምኡ ንኸውን ዘለና ክብደትና ንውስኽ ጻጥደምና ዝልዕል ሽኮርና ዝልዕል ደሎ እቲ ጸገም ምሳና እዩ ዘሎ መብዛሕትኡ ሰብ ግን ነዚታት ኣይጥሙትን መብዛሕትኡ ግን ብግዳም ይታሽም ዝገብር እዚ ሽግር እዚ ኣበይ ዘሎ እንተራኢልኩምኒ ምሳና ኣብ ገዛና እዩ ዘሎ ነዚ ክትፈትሖ ትደሊ ዶ ነዚ ንክትፈትሖ ቁሩብ ዲኻ ቁሩብ እንድሕር ኮንካ ኣነ ክሕግዘካ ከመይ ጌርካ ክትፈትሖ ትፈልጥ ተደኣ ኮንካ ጽቡቕ ፍታሕዮ እንተደኣ ነዚ ክትፈትሖ ደይ ትኽእል እንተደኣ ኮንካ እሞ ኣፋታትሑ ንገረኒ ትብለኒ እንተደኣ ኮንካ ካብ ሽኮር ካብ ኮሌስትሮል ካብ ጻጥደም ካብ ሕማም ብርኪ ካብዞም ኩሎም እዚኣቶም ስምዒታት ምስ ክብደት ድሞፁ ነገራት ምስ ክብደት ጥራሕ ዘይኮነ ክብደት ሓንቲ ንእሽተይ ነገር እያ ብድሕሪት ዝዓበየ ነገር ክትኣለ እንተደኣ ትደሊ እንተደኣ ኮንካ ዌልካም ባክ ናባይ ምጻእ ኣነ ክሕግዘካ ከመይ ጌርካ ኣኻ ነዚ ሽግር እዚ ክትኣልዮ ዘለካ እንታይ ክትገብር ኣለካ ከዓኒ ነዚ ኩሉ እዚ ክነግረካ እየ ነዚ ኩሉ ዝኽእለ እንተደኣ ኮይኑ ከዓኒ ኣበይ ዘሎ ኣብ ኣመጋግባና ምሳና እዩ ዘሎ ከመይ ጌርና ንኣልዮ ከዓኒ እንታይ ሓተካ ፍልጠት ይሓተካ ፍልጠት ጥራሕ ዘይኮነ ከዓኒ ነቲ ዝፈለጥካዮ ከመይ ጌርካ ትነብሮ ከመይ ጌርካ ተመሓድሮ ከዓኒ እዚ ኸ very important እዩ ካልእ ምስኣ ሓንቲ ነገር ሓንቲ ሓብትና ትማል እንታይ ኢላትኒ ኣነ ሳንታ ሓጎስ ክብደተይስ 10 ኪሎ ቀኒሰ 10 ኪሎ ቀኒሰ ኢላትኒ ካብእ ቀኒስኪ ኢለ ምስ ሓተትክዋ ግን እንድዒ ክብደተይ ቀኒሰ ኢላትኒ እሞ ካብእ ቀኒስኪዮ እንታይ ቀኒስኪ እንድዒ ስለዚ ሓደ ነገር ክነግረኩም ሓደ ሰብ ክብደተይ ቀኒሰ ክብል ተደኣ ኮይኑ መጀመርያ ብዛዕባ ክብደት ደይኮንኩም ክትሓሙ ዘለኩም ብዛዕባ ክብደት ደይኮንካ ክሽገር ዘለካ ኣብ ኣካላትካ ዘሎ ምዕሩይ ዝኾነ ኣካላትካ ትደልዮ ነገር ኣለኻ ዶ ቆመና ፕሮቲንካ ልዑል ኣሎ ዶ ማስልናትካ ልዑል ኣሎ ዶ ፈሳሲኻ ልዑል ኣሎ ዶ ማስልናትካ ልዑል ኣሎ ዶ ቦዲፋትካ ትሕት እዩ ዘሎ ጭዋዳታትካ ከመይ እዩ ዘሎ ዕድሜኻ ወይን ካብቲ ክትኮኖ ዝግባእካ ንላዕል ወሲኽካ ዲኻ ኣይወስኽካን ነዚ ኩሉ እዚ ዝዕቅን እንታይ ኣሎ ስማርት ስኬል ዝበሃል መጀመርያ ተዓቀን እቲ ሓብትና ትማል እንታይ ኢለያ ስማርት ስኬል በል ተዓቀኒ ተዓቂን ክስለድለይ ምስ በልክዋ እንታይ ኢላትኒ ኦይ እዚ ደኣ እሞ ክብሎ ተወሳኸይ ኣነ ካብ ኣካላተይ ክብደት ከም ዝቐነስኩ እየ ዝፈልጥ ኢላትኒ ወንደርፉል 10 ኪሎ ጽቡቕ ንብርካ ቁሩብ ክዕግሰላ ክእል ግን እቲ ቀኒሳቶ ዘላ ካበይ ትሰብነታ ካበይ ኣቐኒሳቶ ግን ኣይትፈልጥን እያ ቦዲ ፋት ዲ ኸይዱ ማስልናታ ዲ ኸይዱ ፕሮቲና ድዩ ንታሕቲ ወሪዱ እዚ ኩሉ እዚ ድፍለጥ ነገር የለን ነዚ ኩሉ እዚ ከነለልዮ እንድሕር ኮይና ቀዳማይ ክንገብሮ ዘለና ስማርት ስኬል ክትዕቀን ክትክእል ኣለካ ኣካላትና ናበይ ገጻ ትኸይድ ደላ ብስማርት ስኬል ጥራሕ ጌርና ኢና ክንፈልጦ ንኽእል ካልዋል ሓንቲ ነገር መፍለጥ ዝበሃል የብልናን ስማርት ስኬል ዘየብልኩም ድሕር ኮይኑ ኣብ ሰዓት እዚ ስማርት ስኬል ክትገዝኦ ክትክእሉ ኣለኩም ዋጋ ነብስኻ ኣይኮነትን ስማርት ስኬል ንእሽተይ ነገር እያ ግን ሙሉእ ኣካላትና ከዓኒ እትዕቅነና ማሽን እያ ብምንታይ ትሰርሕ ብኖርማል ባተሪ ከመይ ጌርካ ተስርሓ ስማርት ስኬል ትገዝኣ ምስ ሞባይልካ ኮኔክት ትገብራ ኮኔክት ምስ ገበርናያ ሽዑ ካልስና ኣውፂና ኣብኣ ንስቀል ኣብኣ ምስ ተሰቐልና ሽዑ ኣብ ሞባይልና ብሙሉእ እቲ ሪዛልት ይህበና ማለት እዩ ብመሰረት ሪዛልት ዝሃበና ሽዑ ሓደ ብሓደ ኣበይ ኢኻ ክትሰርሕ ዘለካ እንታይ ኢኻ ቀኒስካ እንታይ ኢኻ ክትቀንስ ዘለካ ከዓ ብሙሉእ እቲ ምልክት ይነግረና ማለት እዩ እሱ ጥራሕ ዘይኮነ ሓደ ሰብ ፕሮግራም ክገብር ተደኣ ኮይኑ ኣካላቱ ገለ ነገር ክባ ወይ ክቅንስ ዲደልዩ ወይ ዝተፋላለየ እንተደኣ ደልዩ መጀመርያ ክገብር ኣሎ ስማርት ስኬል ክስቀል ክኽእል ኣሎ ሓደ በዓል ታክሲ ናብ ኤርፖርት ብፅሓኒ ክትብሎ እንተደኣ ኮንካ መበገሲኻ ኣበይ ዘሎ
ናይ ገዛኻ ኣድራሻ ክትወለካ እስኻን ኤርፖርት ከብፅሐካ ካብ ገዛኻ ንኤርፖርት ስለዚ ኣበየለኻ ኣበየኻ ክትበፅሕ ደሊኻ ኻኒ መጀመርያ ነዚ ዝኸውን ስማርት ስኬል ክህልወኩም ክኽእል ኣለዎ ስለዚ ነዚ ንኸውን ሓገዝ ተዳደሊኹም ቴሌፎነይ ከቐምጠልኩም እየ ሊንክ ውን ክገብረልኩም እየ ተደሊኹም በታ ሊንክ ጠዊእኩም እተው ተደሊኹም ከዓኒ ብዋትስኣፕ ክትፅሕፉለይ ትኽእሉ ኢኹም ኣይሆብ ተስፋ ገብር ገለገለ ሰባት ከተነቃቕሐኩም መዓልታዊ ሆስፒታል ትመላለስ እንድሕር ኣለኻ ክንሓስብ ክንክእል ኣለና ስለዚ ብሩኽ መዓልቲ የቐኒየለይ ኣይሆብ ተስፋ ገብር ናብ ብዙሓት ሰባት ሸር ግበሩለይ ነዚኣ ንብዙሓት ሰባት ክትጠቅም ትኽእል እያ ናብ ብዙሓት ሸር ግበርዋ ታንኪዩ ብሩኽ መዓልቲ A bottle of Coca-Cola costs $1 at the shop, $2 at the gym, $4 at the airport, $7 on a flight. Same bottle, different location, different value. ትግርኛ ክትርጉመልኩም እዞም ይሁዳዊ ኣቦና ዝብልዎ ዘለው ሓንቲ ጥርሙዝ ኮካ ኣብ እንዳ ድኳን 1 ቅርሺ ትሽየጥ ኣብ ጂም 2 ቅርሺ ትሽየጥ ኣብ ኤርፖርት 4 ቅርሺ ትሽየጥ ኣብ ውሽጢ ኣየር ድማ 7 ቅርሺ ትሽየጥ ታኾካ እታ ጥርሙዝ ኮካ ንሳያ ግን ኣብ ዝተፈላለየ ቦታ ዝተፈላለየ ዋጋ ኣለዋ ንስኻ እውን ብዛዕባ ገዛ በስኻ ክትሓስብ ከለኻ ዋጋኻ ክንደይ ዘይኮነስ ኣበይ ኣለኻ ክትሓስብ ይግባእካ ንኣብነት ሓደ ሶፍትዌር ኢንጂነር ኣብ ሲሊኮን ቫሊ ዓመታዊ $300,000 ከእትው እንከሎ ኣብ ኦሃዮ ግን $9,000 ጥራይ ዘእቱ ክልቲኦም ሓደ ዓይነት ሞያ ኣለዎም ግናኸ ኣብ ዝተፈላለየ ቦታ ስለ ዘለው ዝተፈላለየ ዋጋ ይወሃቦም ቦታ ክንብል ከለና ጂኦግራፊያዊ ስፍራ ማለትና ጥራይ ኣይኮነን ትሰርሓሉ ካምፓኒ ወይ ትሰርሓሉ ኢንዱስትሪ እውን ዘጠቓለለ እዩ ከምኡውን እቶም ኣብ ከባቢኻ ዘለው ሰባት ዘማልአ እዩ ንሕና ኣይሁድ ኣብቲ ንዋጋና ኣተሓሒቱ ዝርኢ ስፍራ ኣይንቕመጥን ኢና ኣብቲ ንዋጋና ዝለዓለ ቦታ ዝህብ ስፍራ ኢና ንኸይድ እዛ ትሰርሓላ ዘለኻ ካምፓኒ ልክዕ ናይ ዋጋኻ ትኸፍለካ እንተደኣ ዘይሓልያ ካብኣ ወፂኻ ናብታ ዝሓሺ ክትከፍለካ እትኽእል ካምፓኒ ተሰጋግር እታ ጥርሙዝ ኮካ ንሳያ ኣይተቐየርና እቲ ትሽየጠሉ ስፍራ ግን ይቀያየር ብመሰረት ድማ ዋጋ ይቀያየር እቶም ዋጋኻ ክሳዕ ክንደይ ክቡር ምዃኑ ክርድኡልካ ዘይክእሉ ሰባት ዋጋኻ ንኸተርእዮም ብዙሕ ኣይትፅዓር ናብቶም ዋጋኻ ብቐሊሉ ክርድኡልካ ዝኽእሉ ሰባት ናባታቶም ኪድ The bottle doesn't change, only the environment changes, and the environment determines the price. Stop trying to prove your worth to people who can't see it. Start going to places where your worth is obvious if you're ready to stop being undervalued and start positioning yourself where your skills command the highest price. Comment value below, and if you want the complete system to find your highest paying environment and build real wealth from it, everything you need is waiting for you in the link in our profile. لما عالتسي نولد اندي خزارب دليل دلخو حدقينيا زخوني قنا اب حبرة السبنا خا نورمال زخوني ويكا لمد زخوني قدم زنبري حج ونزلو نخمت اقن كنقبرو في حيرنا كنقبرو زلنا قالات خون اب لعلي دقنا دزرب زرباتات مسحق يزمسل سب تأكيب يدسحق قالو بقى نورماليو نخال السب مالتيو نتي قلعة وين دقنا وينتهم ناقش جن انتاي قبرو زقبرهم ويكاني كونفيدنتهم دطفقهم ويكا رأسة أماننت كيهلوهم متاي عدلهم دبالا شوي كلنا نفلطينا كلنا زلنا قانزا قصلي كنهلو نخئلينا نعبنت بحبر قربة الزرب بحبر قربة الزرب قالو بقى تصلام انت خوينا باريا انتهي دا اخت تمثل بقى خابي اخمتيا واي ازي اسنو بقادو ندي اتمثل مطبق اتقول اخاني كف الى الله اماكل تقبل لا بيلو ابو زحات سبات اليوم تقبل لا بيلو كلهم انتهي يكونوا كع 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 كعبلو إذا قالت زي إذا قانقوا زي نتان إشتي قول عسي انتي كقبراي وينتي إشتي قول انتي يخوني لكم تسمعوا ولا دي سلازهم كي أنا خاخاب أمونكم سلازلو هي حجن ما كفردي لزيكم كجن جدن كابزيك أنتينا كابز زلنا يا كابز تولد زي كن قبراي ليه مهناتو إذا حج تولدي أي قبلوني كلايك ولا نايت أجري قرچاچ
እንታይ ዓይነት ፀጉሪ እኸዘለዋ ግናይ ደፍናዕ ጭፍላቅ በቃ እዚ ዳየድል ቃላት ኣብ ደቅና ድውርወን እንደገና ከዓ ንስሕቀሉ ተኣኪቡ ካዕካዕ ዝበሃለሉ ብዝባዕባ ርጉዲ ቅጥኒ ኣቲ ክንምንታይ ደኢኸ ኮንኪ ንሓንቲ መንእሰይሲ ገጃፍ እንተልካስ በቃ ጠፊ እኮ ኦልሬዲ እቲ በዓላ ዘላቶ በዓላ የኣኽላ እንድዩ ንሕና ከዓ እንተወሲኽናሉ ሲ እንታይ ክትመፅያ ማለት እዩ እዚ ብሓፂር እየ ድገልፆ ዘለኹ መልክዕ ናይ ገፅ መልክዕ ከምኡ ኣምላኽ ዝፈጠረና ንሕና ኩላህና ከምቲ ተፈጠርና ኢና ሓደ ካብቲ ሓደ ድበልፀሉ ድፅብቐሉ ምክንያት ወላ ሓንቲ የለን ፀሊም እንተኮይኑ በቃ ተቐያሕ ገለሎ ተቐያሕ ገለ እንተኮይና ወላ ካልእ ወላ ነተቐያሕ ወላ ነታረጓን ወላ ነተቐጣን እዚ ብምሉኡ ንብሎ ቃላትሲ ክንጥንቀቐሉ ንሱ ጥራይ ደይኮነን ወለዲ ኣብ ልዕሊ ደቅኹም ዝዝረብ ንደቅኹም ዝዝራእ ዘረባ ኣብ ልዕሊ ደቅኹም እዚ ቋንቋታት ዝወፅእ ንማንም ሰብ ኣይተፍቅድሉ ኣነ ኣብ ልዕሊ ደቀይ ሓንቲ ቃል ኔጌቲቭ ክትዝረብ ኣይፍቅድን ኣይ ኣፍቅድን እየ ፍጹም ስለዝኾነ ምናልባሽ ትርር ኢለ ዛረባ ኣለኹ ምክንያቱ ብጣዕሚ ስለ ዝሕርቐኒ ምክንያቱ እዚሲ ከም መስሓቅ ፋኒ ተባሂሉ ኮይ ኩልና እኮ ኢና ንስሕቀሉ ሓንቲ ቆልዓ ኣብ ኣንጎሎ ኮፍ ኢላሲ ዋይ ናይ ደኣኸ ግናይ በቃ ገለ ሓፃር ርጓድ ድፍናዕ ገለ እዚ ዘየድሊ ቃላት ንደቅና ግን ከዕብዮም ዘይክእል ንደቅኹም ግን ከዕብዮም ዘይክእል ኮንፊደንሶም ደጥፍኦም ኣብ ደገ ወፂኦም ንሶም ክመስሉ ዘይክእሉ እዚ ቃላት እዚ መስሓቂ ዝመስል ግን ቀታሊ እዩ መርዚ እዩ ምክንያቱ እዚ ናይ ሕጂ ትውልዲ ኣይክእሎን እዩ ኣይሽከሞን እዩ ከምዚ ስለ ዝኾነ ከዓ እዮም ደቅና ካብቲ ሕብረተሰብ ወይ ከዓ ካብቲ ዝኾነ ነገር እንታይ ክገብሩ ክሃድሙ ይጅምሩ ስለ ዝኾነ እንታይ የኽብል ደልየ ሰባት ስለ ዝረኸብክ እየ ከምዚ ዘሕመመን ኣሕመም ምዝበላ በቃ ሕብረተሰብ ክሪኦ ዘይደልያ እንታይነተን ድፀልኣ ስለ ዝረኸብክ እየ ስለ ዝኾነ እንታይ ክብል የደልየ መስለኩም ኣብ ቲክቶክ ብዙሕ ክትዛረብ ስለ ዘይትኽእል ወለዲ ኣብ ልዕሊ ደቅኹም ዝዝረብ ዘረባ ንማንም ከይትሰምዑ ንደቅኹም ኣሕሊፍኩም ከይትህቡ እቶም ተዛረብቲ ከዓኒ እንተኽኢልኩም መርቑ እንተኽኢልኩም ፖዚቲቭ ነገር ተዛረቡ ኣብቲ ልዕሊ እቶም ቆልዑ እንተደይክኢልኩም ከዓ ሱቕ በሉ ፕሊዝ ስለዝኾነ ኩሉና ተሓባቢርና ነዚ ዘሎ ብፍላይ ከዓ ካብዞም 40 ዓመት ንላዕሊ 30ታት ዘለና ካብ 25 ንላዕሊ ዘለኹም ወረ ብጣዕሚ ኢኹም ትፃረፉ